ባጽዕ ብህዝባዊ ግንባር ኣብ 1990 ምስ ተሓረረት፣ ደርግ ጎረርኡ ስለ ዝተዓጽወ፣ ኩሉ ሰራዊቱ ናብ ግንባር ጊንዳዕ እዩ ኣውፊርዎ። ተጋዳላይ ባጽዕ እውን ምስ ሓዘ፣ ተቐዳዲሙ ንጊንዳዕ እዩ ደይቡ። ኣብኡ ኸኣ ምስ ጸላኢ ገጢሙ። ግንባር ጊንዳዕ ኸኣ ቀዋሚ ግንባር ኮነ። ኣብ ግንባር ጊንዳዕ ተጋደልቲ ኣብ ቁሩብ ኩጀታትን ጎቦታትን ብምዃን እዮም ነኺሶም ዝጋደሉ ዝነበሩ። እቲ ገዛእ ዝበሃል ጎቦታትን ካልእን ሰራዊት ደርግ ብዓሰርተታት ኣሽሓት ዝቑጸር ፓራኮማንዶ፣ ስፓርታካይድ፣ ተራራን ካልእን ዝፍለጡ ሰራዊቱ ከም ኣንበጣ ምስ ኣሎ ዝበሃል ዘመናዊ መሳርሒታት ኣብኡን ኣብ ከባቢኡን ኣቐሚጡሉ ነበረ። ተጋዳላይ ድማ ንሱን ብረቱን ነቕ ዘይብል ጽንዓቱን ጥራሕ ኣብ ታሕተዎት ኩጀታት ብምዃን ሰራዊት ጸላኢ ናብ ባጽዕ ንኸይምለስ ስኑ ነኺሱ ንመስዋእቲ ከም ውሁብ ወሲዱ ከም ዓረ ነቕ ኣይብልን በለ። ምርብራብ ከኣ ቀጸለ። ሰራዊት ጸላኢ ከም ቆጽሊ ይረግፍ፣ ተጋዳላይ እውን መዓልታዊ ይስዋእ። ብዘይ ዕረፍቲ ንዓመትን ሰለስተ ኣዋርሕን ኣብ ግንባር ጊንዳዕ ክዝንቶ ብዘይከኣል መገዲ እዚ ዓይነት ተግባራት ቀጺሉ። ተመኪቱ ኸኣ። ባጽዕ ካብ ንምሕራራ ንምዕቃባ ዝያዳ መስዋእቲ ኣብ ግንባር ጊንዳዕ ሓቲታ። ኣስታት 2000 ዝኾኑ ተጋደልቲ ድማ በጃ ሃገር ሓሊፎም። ነዚ ዘንጸባርቕ ተኸታታሊ ትሕዝቶ ኣብቲ ግንባር ዝነበረ ሰፈር ጀጋኑ ብምኻድ ምስ ገለ ካብ ሰብ ውዕሎ ሰፊሕ ቃለ መሕትት ኣካይድና ኣለና። ካብዚ ቀረባ መዓልታት ጀሚርና ኸኣ ኣብዛ ቻነል ከነቕርበልኩም ኢና። ገለ ካብቲ ቁንጫል ትሕዝቶ እዚ ይመስል። ሰላም ክቡራትን ክቡራንን ተኸታተልትና፣ ኣብ ሰዓት እዚ ዳርጋ ፍርቂ መዓልቲ ኮይኑ ኣሎ። ኣብ ግንባር ጊንዳዕ ድፋዕ እንዳ ሓረስታይ ኢና ንርከብ ዘለና። እዚኣ ቦታ እዚ ን15 ኣዋርሕ ወይ ከዓ ንዓመትን ሰለስተ ወርሕን ካብ ለካቲት 1990 ክሳብ እዋን ናጽነት 1991 ግንቦት 24 ማለት እዩ። ምርብራብ ምስ ስርዓት ደርግ ዝካየደሉ ዝነበረ ከባቢ እዩ። ኣዝዩ ሰፊሕ ግንባር እዩ። ኣብ ነፍሲ ወከፍ ከዓ ዝተጨቃጨቀ ብክልቲኡ ወገን ማለት እዩ፣ ብሰራዊት ጸላእን ብሰራዊት ወገንን። ኣብዚ ንሪኦ ዘለና ከባቢ ድማ ኣዝዩ ሰፊሕ ግንባር እኳ እንተኾነ ጻዕቂ ሰራዊት ዝነበሮ እዩ ብክልቲኡ ወገን። ብፍላይ ብሰራዊት ደርግ ዝነበረ ብዓሰርተታት ኣሽሓት ዝግመት ሰራዊት እዩ ናብዚ ሰሙናዊ ወይ መዓልታዊ ዝወርድ ዝነበረ። ተጋዳላይ ከዓ ምጽዋዕ ኣብ 1990 ኣብ ለካቲት ምስ ሓረራ ንሳ ንኸይድፈር ተኾይኑ እዚ ግንባር እዚ ክሕሎ ነይርዎ ማለት እዩ። ተቐዳዲሙ ህዝባዊ ግንባር ነዚ ከባቢ ሒዙ ዓሪድሉ ማለት እዩ። ገሊኡ ገዛኢ ቦታ እዩ፣ ገሊኡ ከዓ ጸላኢ ሒዝዎ ዝነበረ ገዛኢ ቦታታት እዩ። ሕጂ ንሕና ካብ ከተማ ጊንዳዕ ዳርጋ ናይ ሰዓትን ፈረቓን ወይ 2 ሰዓት ይኸውን ኢና ነዚ ጎቦታት ጣሕሲስና ኣቲናዮ ዘለና። ሕጂ ጫካ እዩ ኮይኑ ዘሎ፣ እቲ ቀደም ግን ዝባደመ እዩ፣ ላጻይ መሬት እዩ ነይሩ። ድፋዕ በእማን ዘይኮይኑ እውን ብኸበድቲ ኣጉናድ ይኹን ኣግራብ እውን ኣይትርእየሉን ኢኻ ከም ናይ ሳሕል። ዝተጨቃጨቀ እዩ። ዳርጋ ገሊኡ እውን ናይ ጸላእን ናይ ወገንን ክትሪኦ ከለኻ ናይ 30 ናይ 20 ሜትሮ እዩ ዘሎ። ብፍላይ በዚ ወገን እዚ ሕጂ ተሪኤ ምናልባት ብጸጋማይ ኢደይ ዘሎ ክልተ ከውሕታት ኣለዋ። እታ ላዕለወይቲ ከውሒ ጸላእ ዝነበራ ክትከውን ከላ፣ እታ ታሕተወይቲ ከውሒ ድማ ወገን ወይ ተጋደልቲ ህዝባዊ ግንባር ዝነበርዋ እዮም። ስለዚ እዚ ክንሪኦ ዝጸናሕና ማለት እዩ፣ ኣብዚ እቲ ተቐራረበ ኣብነት ኢና ንወስድ ዘለና። ካብዚ ትሒዙ ከዓ ስጋዕ ላዕሊ ማለት እዩ። በዚ እውን ንታሕቲ ይዕሪ ይወርድ፣ ነናቱ ኣስማት ከዓ ኣለዎ ማለት እዩ። ኣብዛ ዘለናያ ግን ሕጂ ሓንቲ ሓይሊ ዝነበረት እያ። እዛ ሓይሊ እዚኣ ከዓ ድፋዕ እንዳ ሓረስታ እያ ትበሃል። ኣርባዕተ ተጋደልቲ ሒዞምና ናብዚ ደይቦም ኣለዉ። ገዳይም ተጋደልቲ እዮም። ንዓመትን ከምዚ ክንብሎ ዝጸናሕና ሰለስተ ኣዋርሕን ድማ ኣብዚኣ ዓሪዶም ዝነበሩ፣ ምስ ጸላኢ ዝተረጋረጉ፣ ብጾቶም ኣብዚ በጃ ሃገር ዝሓለፉ፣ ብዓይኖም ዝረኣዩ፣ ዘዋግኡን ዝተዋግኡን እዮም። ሎሚ ሒዞምና ኣብዚ መጺኦም ኣለዉ። ምስኦም ዕላል ከነካይድ ኢና። ፈለማ መራሒ ሓይሊ ናይታ ኣብዚ ዝነበረት ሓይሊ ዝነበረ እንዳ ሓረስታይ ዝነበረት ምሳና ኣሎ። ስሙ፣ እቲ ሓይሊ እንታይ ከም ትበሃል ኩሉ ክነግረና እዩ። መዓስ እውን ኣብዚ ከም ዝዓረዱ። እስከ በል ናባኻ ኢና። ወዲ ቀሺ፣ ሙሉእ ሽምካ ንገረና፣ ብወዲ ቀሺ ኢና ንፈልጠካ። ሙሉእ ሽመይ ሌተናል ኮሎኔል ስዩም ተስፋ ይበሃል። ሕራይ፣ እታ ኣሃዱኻ ዝነበረቶ እንታይ ኣሃዱ እንታይ ትበሃል? እንዳ ክንደይ ክፍለ ሰራዊት ኢኹም ነርኩም ኣብዚ? ኩላ ንገረና። ብዛዕባ እዚኣ ስላሌና ዓመትን ፈረቓንሲ ዳርጋ ወዲ ዓዲኻ ኮይንካ ነርካ ዓመትን 3 ወርሕን ኣብዚ። እቲ ኣሃዱና ክፍለ ሰራዊት 61 እዩ ዝበሃል፣ ብርጌድና 13፣ በጠሎንና ሳልሰይቲ በጠሎኒ፣ ሓይልና ከዓ ካልኣይቲ ሓይሊ። ኣረ ወዲ ቀሺ፣ እስከ እቲ ኩነታት መዓስ ኢኹም ኣብዚ ዓሪድኩም? ብፍላይ ከዓ እስኻ እቲ ክሳብ ኣብዚ ዝነበርካሉ እዋን ከመይ ነይሩ እቲ ኩነታት? ኩሉ ንገረና። ካበይ ተበጊስኩም ኢኹም ኣብዚ ዓሪድኩም? ኣብዚ ምስ ዓረድኩም ከ ከመይ ነይሩ እቲ ምርብራብ? ኣዝዩ ከቢድ እዩ ዝበሃል ኣብዚ፣ ምኽንያቱ ንምጽዋዕ ሓራ ካብ ምግባርሲ ኣብ ምርብራብ ንዓኣ ንምሕላው ኣብ ዝተገብረ ግንባር ጊንዳዕ ዝተኻየደ ውግእ ዝተኸፍለ መስዋእቲ ይበዝሕ ዝብል እውን ስለ ዘሎ፣ እስከ ከመይ ከም ዝነበረ ንገረና። ካበይ ናበይ ኢኹም ናብዚኣ ዓሪድኩም መጀመርያ? መጀመርያ እቲ ውድብ ባጽዕ ንምሓዝ ተበግሶ ምስ ወሰደ፣ ንሕና ብከባቢ ሰሜናዊ ባሕሪ ጸላኢ ክገብሮ ዝኽእል ምንቅስቓሳት ንምዕጋት ኢና ብኡ ኢና ተሳቲፍና። ባጽዕ ምስ ተታሕዘ፣ ባጽዕ ኣዝዩ ኣገዳሲ ነገር እዩ ንደርግ ብርግጽ። ምኽንያቱ መንግስቱ ባዕሉ እውን ባጽዕ ምሓዝ ማለት ካልኣይ ኣብዮታዊ ሰራዊት ብክሳዱ ምሕናቕ ማለት እዩ ኢሉ ዝባኑ ቆሊዑ ኣብ ማስ ሜድያ ዝተዛረበሉ ውግእ እዩ ነይሩ። ብርግጽ ከዓ እቲ ሓቂ ንሱ እዩ። ሕጂ ነዚ ብኺሳዱ ዝተሓነቐሉ ካልኣይ ኣብዮታዊ ሰራዊት ከድሕን ደርግ ስለ ዝነበሮ፣ ነዚ ቦታታት እዚ ክፍንጥስ፣ በዚ ቦታታት እዚ ፈንጢሱ ናብዚ ጎላጉል እዚ ክወርድ፣ ባጽዕ ብኡ መጠን ከድሕን እዩ እቲ ቀንዲ ውጥኑ። ክንዲ ዝኾነ ኣሎን ዘየሎን ሰራዊት ኣብዚ ሃገር ዝነበረ ይኹን ዋላ ካብ ካልእ ርሑቕ ቦታታት እናምጸአ ናብዚ ቦታታት እዚ ክዋጋእ እዩ መሪጹ። ካብቲ ዝነበርናዮ ቦታ ባጽዕ ምስ ተታሕዘ ተኺልና ናብዚ ኢና ንመጽእ። እቲ ዕለቱ ሕጂ ብርግጽ ኣይዝክሮን፣ ግን ከቢድ ውግእ፣ ከቢድ ኲናት ስለ ዝነበረ ሰነድ ትሑዝ ክኸውን ስለ ዝኽእል፣ ካብ ሰነድ እውን ስለ ደይሰኣን፣ እቲ ዕለት ክንድዚ እዩ ነይሩ ክንብል ኣይንኽእልን ኢና። ንሕና ኸዓ ከም ኣካል ናይቲ ዝተወስደ ተበግሶን ኣሃዱን ኣብዚ መጺና ማለት እዩ። እዚ ቦታ እዚ ብጥቕልሉ ከም ሽም እንዳ፣ እዚ ሕጂ እንዳ ሓረስታይ ተባሂሉ ዝዝረበሉ ዘሎ ፈረሰጊ ዝበሃል ብጥቕልሉ እዚ ቦታ ዘለናዮ። እዚ ከባቢ ብኣጸዋውዓ ናይቲ ህዝቢ ማለት እዩ። ህዝቢ ማለት እዩ። እዛ እንዳ ሓረስታይ ስለምንታይ እንዳ ሓረስታይ ተባሂላ እንድሕር ኮይኑ ግን፣ እታ እንዳ ሓረስታይ መጸውዒ ኮድ ናይ ረድዮ ናይቲ ሓይሊ እያ ነይራ። በዚኣ እያ እታ ሽም ለጊባታ። ሕጂ ኩሉ ሰብ ዳርጋ ፈረሰጊ ምባል ረሲዑ እንዳ ሓረስታይ ትበሃል እዛ ከባቢ ማለት እዩ። ሓረስታይ ንስኻ ዲኻ ነርካ ሽዑ? ኣነ እየ ሓረስታይ ነይረ። ሕራይ። መጸውዒ ኮድ ናይቲ ሓይለይ። ስለዚ ተጸዊዓ እዛ ድፋዕ ማለት እዩ። እዚ ድፋዕ በታ ኮድ ናይቲ ሓይሊ እያ ተጸዊዓ ማለት እዩ። ንሕና ታሪኽ ሃገርና ክድህሰስን መንእሰያት ብፍላይ ምስዚ ዘሎ እዋናት ታሪኽና ምእንቲ ከይሃስስን ከይብረዝን ኣብዚ ብምትኳር ብዓቕምና ከምዚ ዝበለን ናይ ዋርሳይ ታሪኽን ከነቕርብ ኢና። ንስኻትኩም ድማ ክንተባባዕን ዝያዳ ምእንቲ ከምዚ ዝበለ ካልእ መደባት ከነቕርበልኩምን ሃየ ሳብስክራይብን ሸር ካብ ምግባርን ኣይትተሓለሉ። ኣብዛ ሓዳስ ቻነልና ዝተፈላለየ ትሕዝቶ ከነቕርበልኩም ተበጊስና ኣለና።